ብሉጽ ጽባሕ። ሰላም ክቡራት ተኸታተልቲ ማሕበረሰብ ኤርትራውያን ካናዳውያን ነበርቲ ካልገሪ ኢካክ፣ ወትሩ ኣብ ዕቤት፣ ኣብ ለውጢ፣ ዝበለጸ ዝዘመነ ኣሰራርሓ ንምትእትታው ተጊሁ ክሰርሕን ኣብ ዓወት ከብጽሕን ኣብ ጻዕሪ ይርከብ። እዚ ሎሚ ሒዝናልኩም መጺና ዘለና መደብ ካብቲ ኣብ መስርሕ ምህላዉ ብተደጋጋሚ ዝተሓበረ እዋናዊ ብዙሕ ትሕዝቶታትን መተግበርን ዘለዎ ሶፍትዌር ኣብ ዝተፈላለዩ ኣገልግሎታት ክውዕል ዝኽእል ዘመናዊ ሶፍትዌር ኣብ መዓላ ውዒሉ ይርከብ ምህላዉ እዩ። ኣገዳስነቱ ካብቲ ዝነበረ ዘለዎ ብልጫ ንትካል ዝፈጥረሉ ሓዲስ ባይታ፣ ንኣባላት ዝህቦ ዝተፈለየ ኣገልግሎትን መብርሂ ክህበና ኣባል ኢካክ ኣይቲ ዓዲምና ኣለና። ሰናይ ምክትታል። መጀመርታ እንቋዕ ደሓን መጻኻ እሞ እስከ ንእሽተይ ኣብ ዝሓለፈ ኣብቲ ጸብጻባት ኣብ Q3 Q4 ገለ ነንእሽተይ ብዛዕባኡ ተዛሪብና ነርና ኢና እሞ እስከ ብዛዕባ እዚ ሶፍትዌር መጀመርታ ኣፍልጦ ክህልዎ ንኩሉ ተዓዛባይ ከመይ እዩ? የቐንየለይ ኣስመሮም፣ ነዚ ዕድል እዚ ሂብካ ናብ ህዝቢ ኣቕሪብካ ነቲ ብዛዕባ እቲ ኢካክ ዝገብሮ ዘሎ ናይ ሶፍትዌር ክንዛረብ ምምጻእካ። ካልእ እንታይ ክብል ደሊ፣ እዚ ሲስተም ንገብሮ ዘለና ኦዱ ERP ይበሃል። ቅድሚ ኦዱ ERP ንሕና ከም ኩሉ ዝፈልጦ ባብል ዝበሃል ሶፍትዌር ኢና ተጠቂምና ክንሰርሕ ጸኒሕና። ሕጂ እቲ ባብል እንታይ እዩ? ስታንድ ኣሎን ሲስተም እዩ። ነታ ኢካክ ክትጥቀመላ ትኽእል ናይ ስፖንሰርሺፕ፣ ናይ መምበርሺፕ ተመዝጊብካ፣ ድሓር ናብ ስፖንሰርሺፕ፣ ድሓር ነቲ ናይ ዕጫ ዝወድቕ ነገራት ንዕአን ተማልእ ጥራሕ እያ። ምስኡ ከዓ እቲ ክፍሊት እቲ ኣባል ዝኸፍሎ ማለት እዩ። ሕጂ እዚታት ክትገብር እያ ክንብል ከለና ኣብኡ ጥራሕ ተሓፂራ ክትነብር ኣይትኽእልን እያ ኢካክ። ብዙሕ ናይ ግድ ጸቢብ እዩ። እናገፍሐ ክኸይድ ዝኽእል፣ ምስቲ ስራሕ ናይቲ ኢካክ፣ ምስቲ ቴክኖሎጂ ዝመፅኦ ዘሎ፣ ምስቲ ተደላይነት ናይቲ ማሕበር፣ ብዙሕ ነገራት ክተኣታቶ ስለ ዝኽእል፣ እሱ ከዓ ድሩት እዩ። እቲ ሲስተም ብዙሕ ከምቲ ዝድለ ፍሌክሲቢሊቲ ክህበና ኣይከኣለን። ስለዚ ተገዲድና ናብ ዝሓሸ ካልእ ሶፍትዌር ክንከይድ። ሕጂ ካልእ ሶፍትዌር ክንመርጽ ከለና ኣብ ክንዲ ብኸምኡ ዓይነት ስታንድ ኣሎን ዝኾነ ሶፍትዌር እንተ ደኣ ጌርና፣ ጽባሕ ንግሆ ናብ ከምኡ ነገር ክንወድቕ ስለ ንኽእል፣ ከም ሓሳብ መጺኡ እኖ ናብ ERP ዘይንኸደሉ መንገዲ እንታይ እዩ ኣሎ ኢልና መጽናዕቲ ክግበር ጸኒሑ ማለት እዩ። ነዊሕ እቲ መጽናዕቲ፣ ልዕሊ ዓመት ኣቢሉ ወሲዱ ኣሎ እቲ መጽናዕቲ። ድሓር ነቲ መጽናዕቲ ተወሲዱ ERP እንተ ደኣ ክንገብር ኮይና፣ ተፈላለየ ERP ኣሎ። ከም SAP ዝበሃል ኣሎ፣ ኦራክል ኣሎ፣ ናይ ማይክሮሶፍት እውን ኣሎ፣ ዳይናሚክስ ዝበሃል። ንሕና ናብኡታት ክንከይድ እንተ ደኣ ኮይና ብዙሕ ባጀት እዩ ክሓትት። ልዕሊ ዓቕሚ ኢካክ እዩ ደፊነትሊ እቲ ባጀት ናይተን ዓበይቲ ERP ክንጥቀም። እቲ ዝበለጸ ኮይኑ ዝረኸብናዮ ምሳና ዝኸይድ እሞ ከዓ ሞር ኤፊሸንት ERP፣ ኦፐን ሶርስ ERP ቀረባ እዋን ዝጀመረ ናይ ኦዱ ዝበሃል እዩ። እዚ ከዓ ዌል ሴኪርድ፣ ኩሉ ነገር ከማልእ ዝኽእል እሞ ከዓ ቬሪ ኖሚናል፣ እቲ ገንዘብ ትኸፍሎስ ብጣዕሚ ውሑድ ገንዘብ ኮይኑ፣ ናብ ከምኡ ዓይነት ንክንከይድ ተገዲድና ማለት እዩ። እዚ ልዕሊ 70ን ገለን 80ን ገለን ዝኸውን ሶፍትዌርስ ኢንትግሬትድ ምስኡ። ንስኻ ሕጂ ኣብታ ናይ ስፖንሰርሺፕ ጥራሕ ተሓፂርካ ዘይኮንካ፣ እቲ ዘድልዮ ዓይነት ፊቸርስ ምስ ዝህልወካ ንፊውቸር ካብኡ እናተጠቀምካ ኢንትግሬት ጌርካ ምስቲ ሶፍትዌር ኣውሪድካዮ ዘለኻ ክኸይድ ዝኽእል ሶፍትዌር እዩ ERP ተባሂሉ ይፍለጥ። እዚ ብዓይኒ ዋጋ ተርኢናዮ ብጣዕሚ ኣጸቢቑ ዝጎደለ እዩ ካብቲ ኦዱ ክንጥቀመሉ ዝጸናሕና። ኦዱ ሲ ነታ ዘይትጠቅም ስታንድ ኣሎን ኣፕሊኬሽን ልዕሊ 500ን ገለን ኣቢልና ክንከፍል ጸኒሕና ማለት እዩ። ኣብቲ ባብል፣ እዎ። ሕጂ ኣብዚ ግን ሓሙሽተ ላይሰንስ ጌርና ከማን ክንድኡ ክመጽእ ኣይከኣለን። እቲ ዋጋ ትሕቲኡ እዩ። ናይ ሓሙሽተ ላይሰንስ ክብል ከለኹ እቶም ኣብ ኦፊስ ዝጥቀሙ ነቲ ሲስተም ERP ስለ ዝኾነ ናይ ግድን ላይሰንስድ ክኾኑ ኣለዎም እቶም ተጠቀምቲ። ካልእ ድሮባክ ናይ ባብል እንታይ ነይሩ? እቲ መንበር ናህና፣ እቲ ኣባላት ናህና ናብቲ ሲስተም ክኣቱ እንከሎ፣ ብፍላይ ኣብ ጻዕቂ ዝበዝሓሉ እዋናት ከምዚ ስፖንሰርሺፕ ምስ ዝህሉ ገለ ብብዝሒ እቲ ህዝብና ኣትዩ ዝሰርሕ። ኣብዚ ሰዓት እዚ ገና እቲ ወርሒ ከይመልአ ንሕና ተጠቀምቲ በዚሖም ተባሂሉ እቲ ኮታ ይመልእ ኣሎ ኢሎም ይዓጽዉና። ጠጠው ዝበለሉ እዋን እውን ነይሩ። እቲ ህዝቢ ካብ መጠን ንላዕሊ ነቲ ሲስተም ስለ ዝተጠቀመሉ ወርክፍሎው ይብልዎ። እቲ ወርክፍሎው ካብቲ ሊሚት ናህና ስለ ዝሓለፍና እቲ ሲስተም ጠጠው ክብል ተገዲዱ ማለት እዩ። ከምኡ ንኸየጋጥመና ንሕና ኤክስትራ ገንዘብ ከፊልና ኣብ ክንዲ ሓሙሽተ 700ን ገለን ከም ዝኸውን ጌርና ነቲ ነገር ክንከይድ ጸኒሕና ማለት እዩ። ክፍሊት ወርሓዊ ድዩ ዓመታዊ? ወርሓዊ እቲ ክፍሊት እያ፣ ወርሓዊ እቲ ክፍሊት። ዲቴይልስ ክንመጽእ ኢና ኦፍ ኮርስ። ንሕና ነዚ ክንብል ከለና ሕጂ ናብ ኦዱ ክንመጽእ ከለና ኦፍ ኮርስ ናይ ሶፍትዌር ዴቨሎፕመንት ኮስት ከሞ ኢሉ ሰብ ክሓትት ይኽእል። ምኽንያቱ ዝኾነ ሰብ ኣብ ሓንጎሉ ዝመጽእ እንታይ እዩ፣ ERP ኢምፕሊመንት ገይረ ክብለካ ተኾይኑ ሓደ ኦርጋናይዜሽን ሲ hundreds of thousands እዮም ስፐንድ ዝገብሩ ንERP ኣብ ዝኾነ ብዙሕ ወጻኢታት እዩ። ንሕና ግን ኦዱ መምረጺና ዝሓሸ ዝሓሰረ ነገር ስለ ዝኾነ ኣብቲ ኢምፕሊመንቴሽን ከምቲ ካልእ ERP ሲስተም ኮምፕሊኬሽንስ የብሉን፣ ስትሬት ፎርወርድ እዩ። ምስኡ ንሕና ሕጂ ከም ዝበልክዎ ልዕሊ ዓመትን ገለን ዝኸውን ዝተፈላለዩ ቨንደርስ ኣብ ኦዱ፣ ኦዱ ናታ ዌብሳይት ኣለዋ። እቶም ኣብኡ ክትመርጾም ትኽእል ሰርቲፋይድ ዝኾኑ ጎልድ፣ ሲልቨር ገለ ዝተፈላለየ ደረጃታት ዘለዎም ኣሎ። ከከምቲ ደረጃ ናቶም ከዓ እቲ ዋግኦም እውን ሓፍ ዝበለ ነገር እዩ። ንሕና ናብ ነዚ ጉዳይ እዚ ንክትመርፅ እንተ ደኣ ኮይኑ ኮሚኒቲ ናህና ክሳዕ እዚ ሕጂ እዚ ዝተፈላለየ ላንጉጅስ ዓረብን እንግሊዝን፣ ዓረብን ግእዝን ትግርኛን ፓርት ናይቲ ሲስተም ናህና ስለ ዝኾነ እቲ ትመርፆ ቨንደር እውን ነዚ ዝመልኽ ምስ ዝኸውን ዝያዳ ብልጫ ክህልዎ ክእል። ምኽንያቱ ዝኾነ ንስኻ ካልእ ቨንደር እንተ ደኣ ኣምፂኻ፣ ፃዕዳ እንተ ደኣ ከምቲ ዝበልናዮ ኣብ ሊስት፣ ካናዳ ዘለዋ ሊስትስ እንተ ደኣ ኣምፂኻ ናይ ቋንቋ ፀገም ክህልወካ እዩ። ዋላ እኳ ነቲ ብእንግሊሽ ቨርዥን ፕሮፐርሊ ከምቲ ዝድለ ገይሮም ኢምፕሊመንት ተገበርዎ፣ ናብቲ ቋንቋ ምቕያር ክመፅእ ከሎ እቲ ኦዱ ዝተፈላለየ ቋንቋታት ገይሩ እንድዩ፣ ከም ዓረብኛ ዝኣመሰለ፣ ጀርመን፣ ካልእ ዝተፈላለየ ናይ ኣውሮፓ ላንጉጅስ ገይሩ እዩ። ግን ትግርኛ ስቲል ኣይኣተወትን ኣብቲ ኦዱ። ኢቨን ኣምሓርኛ እውን ኣእትዮም እዮም፣ ግን ማቹር ኣይኮነን፣ ከምቲ ዝድለ ገይሮም ኣይተርጎምዎን። ነዚ ነቲ ቋንቋ ዝመልኽ ምስ እትረክብ ዓብዪ ብልጫ እዩ። Which we are great። ከምኡ ዓይነት ኤርትራውያን ኣብ ከምዚ ዓይነት ዝነጥፉ ካብ ዓዲ እንግሊዝ ማለት እዩ ረኺብና ምስኦም ዲል ጌርና ኢና ከዓ ነዚ ፕሮጀክት እዚ ክንጅምሮ ጀሚርና ሳብ መወዳእትኡ ከነብፅሖ ክኢልና ዘለና ማለት እዩ። ኦፍ ኮርስ ከምቲ ዓንተወይ ዝበልክዎ እዚ ከዓ ኢካክ ቦርድ መምበርስ፣ ዳይሬክተርስ ኣብዚ ኢካክ ዘለዉ ብዝበለፀ ክገልፅዎ እዮም። ኦፍ ኮርስ እቲ ሶርስ ካበይ ረኺቦሞ ገለ፣ ግን እዚ ነዚ ፕሮጀክት እዚ ንገብሮ ዘለና ባጀት ተሰሊዑ ካብ ናይ ኢካክ ዝወፀ ዘይኮነሲ ፋንድ ተዋሂቡ ካብ ሲቲ ዝተዋህበና ፋንድ እዩ። ንዑ ከዓ ብመንገዱ ነዊሕ ሰሪሖም ዝደኸሙሉ ኣሕዋት ኣባላትና ስለ ዘለዉ ሓደ መዓልቲ ዲቴይልስ ክገልፁ እዮም ነቲ ኮሚኒቲ ማለት እዩ። ስለዚ ብኸምዚ እቲ ሶፍትዌር ኣብ መወዳእታ ደረጃ በፂሑ ኣሎ ክብል ፈቱ። ነቶም ኣብ ኦፊስ ዘለዉ ሰራሕተኛታት ጥራሕ ድዩ ፅቡቕ ፊቸርስ ዘለዎ፣ ብዙሕ ብልጫታት ዘለዎ፣ ወይሲ ነቶም ተጠቀምቲ ህዝቢ ኸ፣ እቶም ኤንድ ዩዘርስ ንብሎም? እዋ። ንሶም ከ? ወል ፅቡቕ ሕቶ እዩ። ኦፍ ኮርስ ከም ዝበልክዎ ነቲ ተጠቃማይ ኦፊስ ብዙሕ ብልጫታት ክህልዎ እዩ። ምኽንያቱ ኩሉ ነገር ዝተኣሳሰረ እዩ ብሓንሳእ። ERP ክንብል ከለና ኢንተርፕራይዝ ሪሶርስ ፕላኒንግ እዩ፣ which is ኩሉ ብሓንሳእ ኢንትግሬትድ። ኣካውንታንት እንተ ደኣ ኮይኑ ሕጂ ቅድሚ ሕጂ እንታይ ክገብር ጸኒሑ? ኣብ ተፈላለየ ሲስተምስ እዩ ክርኢ ጸኒሑ። ኦኬ፣ እዚ ናይቶም ኣብ ኦፊስ ዘለዉ እዩ። ኦፍ ኮርስ እቲ ኣባል ከ እንታይ እዩ ክጥቀም ካብዚ ሲስተም ብልጫታት ዘለዎ እንተ ደኣ ተባሂሉ፣ እቲ ኣባል ከም ትፈልጦ እቲ ኮሚኒቲ ናህና እናዓበየ ይኸይድ ስለ ዘሎ ኣብቲ ስፖንሰርሺፕ ጥራሕ ኣይኮናን ተሓፂርና ክንነብር። ካልእ ተፈላለየ ሰርቪስስ ነቲ ኮሚኒቲ ክመፅእ ዝኽእል ሰርቪስስ ክህሉ ይኽእል ኢን ፊውቸር። ስለዚ እቲ ሲስተም we don't need to buy each and every separate applications ክንገዝእ ኣይኮናን። ኦልሬዲ እቲ ERP እዛ ፊቸር እዚኣ ደልየ ኣለኹ ምስ ዝብል ኣውቶማቲካሊ፣ ከም ኤግዛምፕል ክበካ፣ እንተ ደኣ እቲ ህዝቢ ናህና ሕጂ ኣብ ዌብሳይት ኣትዩ ድላዩ ነገራት ኢንፎርሜሽን ኮንታክት ከይገበረ ናባና ማለት እዩ። ድላዩ ኢንፎርሜሽን ከም ሓድሽ እንተ ደኣ ሓድሽ ኣባል ናብዚ ኢካክ ክመፅእ ኮይኑ እንታይ እያ ኢካክ፣ ብዛዕባ እንታይ ክፈልጥ ይኽእል? እዚ ኦዱ በዚ ክገልፀልካ ዝፀናሕኩ ናይ ኣፕሊኬሽን ፊቸርስ ዲቴይልድ ፊቸርስ ኣሎ፣ ገሊጽካ እውን ዘይውዳእ ነዊሕ ፊቸርስ ኣሎ። ዌብሳይት ከኣ ርእሱ ዝኸኣለ ዌብሳይት ምስኡ ኢንትግሬትድ ዝኾነ ዌብሳይት ፍሪ ኦፍ ኮስት ማለት እዩ። ፓርት ናይቲ ሶፍትዌር ዴቨሎፕመንት ንገብሮ ዘለና ማለት እዩ። ኣብዚ ዌብሳይት እንታይ ክረክብ ይኽእል እቲ ህዝቢ እንተ ደኣ ኢልና፣ ሓድሽ መጻኢ ናብ ካናዳ ኩሉ እቲ ካብ ኢካክ ክረኽቦ ዝኽእል ሰርቪስስ ኣብኡ ዲስፕሌይ ኮይኑ ክረኽቦ ይኽእል እዩ ማለት እዩ። ኣብ ክንዲ ንኢካክ ደዊሉ ዝኾነ ዓይነት ነገራት ዝሓትት ማለት እዩ፣ ፍሪኮንትሊ ኣስክድ ኮስችንስ ኣብቲ ዌብሳይት ኢንትግሬትድ ኮይኑ ባዕሉ እቲ ሰብ ከምዚኣ ተኾይና ከምዚኣ ተኾይና ገለ ኢሉ ካብ ኤክስፒሪየንስ ናህና ማለት እዩ፣ ካብቶም ኣባላትና ቀጻሊ ካብቲ ህዝቢ ዝረኽብዎ ቴሌፎን ኣዳልዮም ፊድባክ ዝረኽብዎ ወይ ሕቶታት ዝረኽብዎ ዩዥዋሊ ከምዚ ዓይነት ሕቶታት ይሕተት እዩ። ስለዚ ናይዚኣ መልሲ ኣብ ክንዲ ንዓይ ደዊሎም ሓቲቶም ቴሌፎን ኣብ ሪጋ ዝጽበዩ ወይ ቴሌፎን ደዊሎም ዝስእኑ፣ እቲ ዝበለጸ ዳይሬክትሊ ኣብቲ ዌብሳይት ኣትዮም ወይ ኣብቲ ኣፕሊኬሽን ኣትዮም ብቐሊሉ ባዕሎም ኣንቢቦም ክርድእዎ ዝኽእሉ ነገራት ማለት እዩ። ሰልፍ ሰርቪስ እዚታት ኣሎ ፊቸር። ካልእ ኣባል ኮይኑ ናብቲ ሲስተም ምስ ዝመጽእ ከኣ ኩሉ ኣክቲቪቲስ ዝገበሮ ካብታ ዝተመዝገበላ ዕለት ጀሚሩ ንበል 3 4 ዓመት እንተ ደኣ ቀጺሉ ኩላ ዝገበረ ኣክቲቪቲስ ባዕሉ እውን ክሪኣ ክእል እዩ ማለት እዩ። እቲ ሰብ ዝኸፈሎ ገንዘብ ናይ ምንታይ እዩ ከፊሉ፣ ኢቨን እታ ኢንቮይስ ቅድሚ ሕጂ ዝኸፈላ እንተ ደኣ ፎር ሳም ሪዝን ኣጥፊእዋ እሞ ተመሊሱ ፕሪንት ክገብራ ደልዩ፣ he doesn't need to go ናብ ኢሜይል ከይዱ ኢካክ ሰዲዶምለይ ነይሩ ኢሜይል እሞ ክሪኣ፣ ወይ ከዓ ከምቲ ሕጂ ዘሎ ሲስተም ናህና ኣብ ስክሪን ጥራሕ ዘይኮነ ክሪኦሲ ኢቨን ፕሪንት ገይሩ እውን ነቲ ኢንቮይስ ናቱ ኤኒታይም ኣክሰስ ክረኽቦ ክእል ማለት እዩ። ካልእ እቲ ዕጫታት እንተ ደኣ ተሳቲፉ ነይሩ እሞ ኣይበፅሖን፣ ዕጫ በፂሕዎ ነይሩ እንተ ደኣ ሰብ ዝፅበዮ ኣሎ ኮይኑ ስቴጅ ባይ ስቴጅ ኣበይ በፂሑ ኣሎ፣ እንታይ እቲ ሰርቪስ ዝግበረሉ ዘሎ፣ እዚታት ኩሉ ዲቴይልስ ሰርቪስ ክረክብ ይኽእል እቲ ኢንድ ዩዘር። እቲ ዝወሰዶ ግዜ ከባቢ ዓመት ትብለኒ ኣለኻ። እዋ። ሕጂ ኣብ መፈጸምታ በፂሑ ድዩ? ኣብ ከመይ ደረጃ እዩ በፂሕና ኢና ንዛረብ ዘለና ሕጂ? እዋ፣ ጽቡቕ ሕቶ። ማለት ከባቢ ዓመት ወሲዱ ክንብል ከለና ሶፍትዌር ስፔሻሊ ከዓ ERP ሲስተም ቀሊል ኣይኮነን። ካብ ሓደ ስታንድ ኣሎን ዝኾነ ዝነበረ ሲስተም ወሲድካ ናብ ኣንስትራክቸርድ ክብሎ ዝኽእል ኣነ ኦዱ። Of course it can have its own features፣ ኣገልጊልና ኢኻ ንሕና ከም ኢካክ ተጠቂምናሉ ኢና። Maybe ኦዱ ይበልጽ ካብቲ ቅድሚኡ ዝነበረ ሲስተም definitely። I don't know ከመይ ዓይነት ሲስተም እዩ ነይሩ፣ ከምኡ ክኸውን ይኽእል እዩ፣ ራይት? ግን እቲ ዘሎ ፊቸርስ ምስዚ ካረንት ናይ ERP ሲስተም ክኸይድ ዝኽእል ሲስተም ድዩ? እንታይ ዓይነት ዳታ እዩ ዘለና? ነቲ ዳታ ኸ ከመይ ጌርና ኤክስትራክት ጌርና ናብዚ ነእትዎ? እዚ it's a big challenge፣ ሓደ ካብቲ ዓበይቲ ቻለንጅስ ዘጋጠመና ንዓና ከም ኣብ ኢካክ ኣባላት IT ማለት ኢና። At the same time ምስቶም ቨንደር ዲል ንገብር ዘለና ማለት እዩ። እዚ ነዊሕ ክወስድ ዝኸኣለ ነገራት ኮይኑ ሓደ ካብቲ ቻለንጅ ማለት እዩ ኣብዚ እዩ ነይሩ እቲ ነዊሕ ግዜ ዝወሰደ ዝብሎ ኣነ እቲ ዴታ። ምክንያቱ ሲንግል ሪከርድ እውን ክትጠፍእ ስለ ዘይብላ ኣብ ባብል ዘላ፣ ክሮስ ቼክ እናገበርና ኢና ንኸይድ ዘለና። At the same time ከዓ just imagine ንስኻ እቲ ኣንስትራክቸርድ ዝነበረ ሲስተም ኣምፂኻ ናብ ስትራክቸርድ ዝኾነ ከተእትዎ፣ ኮምፓቲቢሊቲ ነገራት ክህሉ ስለ ዝኽእል ኣብዚ ነዊሕ ተወሲዱ ዳርጋ ኣብ ምፍፃሙ በፂሕና። ፅቡቕ ኒውስ እኑ እንታይ እዩ፣ ንሕና ዳርጋ እቲ ሲስተም ተወዲኡስ ኣብ ቴስት ኢና ዘለና። ፋይናል ስቴጅ ክብለካ ክእል፣ ጎ ላይቭ ክንከይድ ኣብ ስቴጅን። ኦፍ ኮርስ እቲ ፅቡቕ ናይ ኦዱ እንታይ እዩ፣ ዴቨሎፕመንት ኢንቫይሮንመንት ኣሎ፣ እቶም ቨንደርስ ዝሰርሕሉ ማለት እዮም። ዋንስ ሳብስክራይብ ምስ ገበርካ እቲ ቨንደር ኣትዩ ኣብቲ ናይ ዴቨሎፕመንት ኢንቫይሮንመንት ይሰርሕ። ዴቨሎፕ ገይሩ ወዲኡ ከዓ ናብ ስቴጅን የቕርቦ፣ ቴስት ኢንቫይሮንመንት ማለት እዩ። ሶ ኣብቲ ስቴጅን በፂሕና ኣለና ሕጂ። ንዕኡ ዝተፈላለያ ዲፓርትመንትስ ናህና ነቲ ኣትዩ ዘሎ ኢንፎርሜሽን ቸክ ይገብራ ኣለዋ፣ ኮምፔር ይገብሩ ኣለዋ ምስቲ ዘለና ባብል፣ ሪከርድ ባይ ሪከርድ እንዳኸደ ማለት እዩ። ክንደይ ኣባላት ኣለዋና፣ እዚ ኣባል እዚ ክንደይ ከፊሉ፣ ኣበይ ኣበይ ተሳቲፉ ነይሩ፣ ተዓዊቱ ድዩ ቅድሚ ሕጂ ኣይተዓወተን፣ እንተ ደኣ ተዓዊቱ ኮይኑ መነመን እዮም ዘምፅዎ ዘለዉ፣ እዚ ኩሉ ሪከርድ ኣትዩ ኣብቲ ስቴጅን ዘሎ ማለት እዩ። ዋንስ ኣብ ስቴጅን ኣፕሩቭ ገይሮሞ፣ ዩዘር ኣክሰፕታንስ ቴስት ትበሃል እዚ፣ እቶም ኣባላት ናህና፣ እቶም ፕሮሰስ ኦነርስ ናይ ነፍሲ ወከፍ ዲፓርትመንት፣ ናይ ስፖንሰርሺፕ፣ ናይ ኒውካመር፣ እዚታት ኩሉ ኣብቲ ስቴጅን ኣትዮም ንኩሉ እቲ ፋይል ኣሕሊፎም ዩዘር ኣክሰፕታንስ ቴስት ይብልዎ፣ UAT ምስ ፈረሙ Then we are good to go. ላይቭ ክንኣቱ ኢና ማለት እዩ። ብድሕሪኡ ግራጅዋሊ ነቲ ዘለና ናይ ባብል ሲስተም ጠጠው ኣቢልና ትራንስፈር ክንገብር፣ ሙሉእ ብሙሉእ ነቲ ህዝብና እውን ሓቢርና ብሙሉእ እቲ ዴታ ትራንስፎርም ናብዚ ሓድሽ ERP ሲስተም ክንከይድ። ከምቲ ዝበልኩኻ ሕጂ ኣብ ስቴጅን ኣለና። ስቴጅን ዩዥዋሊ እዛ ሕጂ በፂሕናያ ዘለና ስፐሲፊክሊ ካብ 2 ሰሙን ክትነውሕ የብላን እየ ዝብል ኣነ ከም IT። ምክንያቱ እቲ ሰሙን እንተ ደኣ ነቲ ኢንተርናል ክንጥቀም ምስ IT ማለት እዮም፣ እሶምቶም ቨንደርስ ምስቲ ቴክኒካል ሳይድ ኮይኖም ኩሉ እቲ ዝድለ ፕሮፐር ስክሪፕት ፅሒፎም እዮም ከእትውዎ። ኦፍ ኮርስ ኮፒ ፔስት ኮንካን ትገብር ከም ዝበልኩኻ ማለት ማፕ ክገብር ስለ ዘለዎ ላይን ባይ ላይን። ሕጂ እቲ ገለ ፀገም ከዓ ኣብዚ ናይ ባብል ከም ፀናሐና ሪሌሽንስ ዝበሃል ኣሎ ኣብ ሲስተም ኮኔክትድ፣ ሲስተም ሲ ነንሕድሕዱ ኮኔክትድ ክኾነሉ ዝኽእል መንገዲ ፕሮፐር ሪሌሽናል ዳታቤዝ እዩ። ከምኡ ምስ ዘይፀንሕ ንስኻ you have to figure it out። ኦኬ፣ ብኸመይ እዮም ኮኔክት ገይሮም ኣብዚኣ? ኦኬ፣ ኢሜይል ኣሎ ኣብዚ ኸ ዩኒክ ID ኣላ፣ ግን ኣብዚ ዩኒክ ID ረፈረንስ የላን። እዚ ነዊሕ ስራሕ ዝወስድ እዩ። ኦፍ ኮርስ ነዚ ከዓ ነመስግኖም እቶም ቨንደርስ ኣብዚ ዴዲኬትድ ተሓባቢሮምናስ ክሰርሕሉ ክኢሎም፣ ነቲ ዳታ ከፃፍፍዎ ክኢሎም ማለት እዩ። ዳታ ምርካብ ጥራሕ ዘይኮነ ተፃፈፈ ዳታ ምስቲ ኦዱ ክቕበሎ ዝኽእል ጌርካ ምቕራብ ሓደ ዓብዪ ቴክኒክ እዩ ነዚ። ሶ ኣብዚ ከም ዝበልኩኻ ግዜ ወሲዱ፣ ግን ኣብ ፋይናል ስቴጅ ኢና ዘለና እየ ክብል ዝኽእል ኣነ። እቲ ቴምፕሌት ዝበሃል ይዳሎ ኣሎ ማለት እዩ። ቴምፕሌት ክብል ከለኹ ሕጂ እታ ኤክስፖርት ጌርካ ኣምፂኻያ ኣለኻ፣ እተን ዘገድሳ ፋይል እዚኣን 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 የድልያና ኣለዋ ሃቡና ብሉና እቶም ቨንደር። ንዕአን ነተን ስፐሲፊክ ቴብል ንብሎ ኣብ ዳታቤዝ ንዕኡ ኤክስትራክት ጌርና ንህቦም። ኣት ዘ ሴም ታይም ከዓ ኦኬ፣ ዕለት ክንዲዚኣ ኢኻ ሂብካኒ ነርካ እሞ ካብዛ ኣፕዴት ዝኾነ ህላ ግዜ ከዓ ሃበኒ ክብለኒ ከሎ ንዕአን ከዓ ኤክስትራክት ገይረ ካብተን ኣፕዴት ዝኾናላ መዓልቲ ከዓ ክህቦ እየ ማለት እዩ። ሕጂ እታ ስክሪፕት ዳልይዋ ዘሎ ሳክሰስፉሊ ኢምፕሊመንት ምስ ዝገብረላ ኣብዛ ስቴጅ እዚኣ ደፊኒትሊ ፅባሕ ንግሆ ናብ ፕሮዳክሽን ንምእታው እውን ኣይተፀግሞን እያ ማለት እዩ። ምክንያቱ ኦረዲ እቶም ነዚ ሲስተም ብፅቡቅ ዝፈልጥዎ፣ ነቲ ዴታ ብፅቡቅ ዝፈልጥዎ ከም ኣካውንቲንግ፣ ከም ስፖንሰርሺፕ፣ ኒውካመር ፕሮፋይል፣ ዩዘር ፕሮፋይል፣ ነዚታት ኩሉ ዝፈልጥዎ ብደንቢ ነቲ ኢንፎርሜሽን ምስ ኣረጋገፅዎ፣ yes, we are really good to go, then let's go to live ምስ ተባህለ ብድሕሪኡ እተን ውሕዳት ኣትየን ዘለዋ ኣክቲቪቲስ፣ ምክንያቱ ከም ትፈልጦ ሕጂ ስፖንሰርሺፕ ዓፂና ኢና፣ ራይት? እቲ ዝበዝሕ ሎድ ዴታ ዝመፀና ናይ ስፖንሰርሺፕ ኦፐን ምስ ዝኸውን እዩ። እቲ ዝበዝሕ ህዝብና ሓድሽ ኣባል ክምዝገብ ይደሊ፣ ምክንያቱ ተመዝጊቡ ናብ ስፖንሰርሺፕ ምእንቲ ዕጫ ክኣቱ ምእንቲ ክሳተፍ ምእንቲ፣ እቲ ዝነበረ ኣባል ናህና ከዓ እተን ዘይከፈሎ ሓሊፈንኦ ዝነበራ ከፊሉ ምእንቲ ናብ ዕጫ ክኣቱ። ስለዚ እቲ ሲስተም ናህና ቢዚ ዝነብረሉ እዋናት እዩ። ሶ እታ ቢዚ እዋን ሓሊፍናያስ እቲ ኩሉ ኢንፎርሜሽን ወሲድና ኣብ ማይግሬሽን ፕሮሰስ ንረከብ ኣለና ኣብዛ ሰዓት እዚኣ። ናይዛ ዘመናዊ ሲስተምና ጥቕሚ እቲ ዝዓበየ ነገር ከዓ እንታይ እዩ? ንሕና ከም ኢካክ we are pioneer ክብል ይኽእል፣ ጀመርቲ ኢና፣ ሓደሽቲ ኢና ናብዚ ናይ ERP ሲስተም ምብፃሕና ነዚ ናይ ሳህ። ሶ ዋንስ ንሕና ሳክሰስፉል ሂስትሪ ሃሊና ኣብዚ ጉዳይ እዚ፣ እቲ ሲስተም ናህና እቲ ኦዱ ኬፓብል እዩ። እኑ ኦፍ ኮርስ ሕጂ ERP ክብል ከለኹን ኣብ ኦርጋናይዜሽንስ ዝተመልከተ ዓይነት ሲስተም ስለ ዝኾነ ኦርጋናይዜሽን ከዓ ደፊኒትሊ ናቹራል እዩ ማልቲ ካምፓኒ ክህልዋ፣ ማልቲ ካምፓኒ፣ ማልቲ ሎኬሽን ኣብ ዝተፈላለየ ቦታታት ክህልዋ ማለት እዩ። ስለዚ እቲ ኦዱ ንኸምኡ ዓይነት ኬፓብል ዝኾነ ሲስተም ካብ ኮነ ንሕና ከዓ ኣዛን ኢካክ ከማና ዓይነት ኣክቲቪቲስ ክገብራ ዝኽእላ ካልኦት ኦርጋናይዜሽንስ ሰርቪስ ንምሃብ ኣብ ዘበቅዕ ደረጃ ኢና ንበፅሕ ዘለና። ኤርትራውያን ኦርጋናይዜሽን ሴም ሳህ ሰርቪስ ዘለወን ማለት እዩ። ከምኡ ዓይነት፣ ምክንያቱ እቲ ቴክኖሎጂ ንሕና ፈሊጥናዮስ እቲ ፊቸርስ ኣድ እናገበርናሉ ንኸይድ ስለ ዘለና ንዕአን ኣድቨርታይዝ ገይሩ እቲ ማኔጅመንት እዩ ዝውስኖ። ኦፍ ኮርስ ኣዛን ኣን IT ግን ኣነ ክገልፆ ዝኽእል እኖ እቲ ሲስተም ሲ ኬፓብል እዩ እኑ እንታይ ዝበሃል ከነዕብየሉ ንኽእል መንገዲ ማለት እዩ። እስኪ ኣብ መወዳእታ ነዛ ናይ ሎሚ ዓመት ናይ ስፖንሰርሺፕ ዕጫ ሲ በዚ ሓድሽ ERP ይግበር ዶ ኸውን ኢልካ ትሓስብ? ያ፣ ሓደ ካብቲ ዝዓበየ ታርጌትና ሞር ፑሽ ንገብር ዘለና ከመይ ጌርና እዛ ዕጫ ትወድቕ ዕጫ ናብቲ በዚ ሓድሽ ሲስተም ክንገብሮ እቲ ፃዕሪ። ዘሎ። ከምቲ ዝግምቶ ዘለኹ እውን፣ ከም ዝመስለኒ፣ ከም ዝሰማዕክዎ ካብ ማኔጅመንት፣ ገና እቲ ኮታ እውን ገና ስለ ዘይተዋህበ፣ ስለዚ ስቲል ግዜ ኣለና። ናብኡ ምስ ንኣቱ፣ እንታይ እቲ ብልጫ፣ ንምንታይ ኢና ናብ ከምኡ ክንኣቱ ንደፍእ ዘለና? ከኣ እቲ ሲስተም ከምቲ ዝበልኩኻ ኢንትግሬትድ ስለ ዝኾነ፣ እዛ ዕጫ ኣብቲ ሲስተም፣ ኣብዚ ሓድሽ ሲስተም ምስ እንገብራ፣ እቲ ኮምፕሊኬሽንስ ናይቲ ዝተዓወተ ሰብ፣ ናይቲ ሓድሽ ካመር፣ ኒው ካመር ገለ ትራንስፎርም ወይ ኤክስፖርት ጌርካ ናብዚ ሓድሽ ሲስተም ኣሕልፎ ዝበሃል ነገር የለን። ኦቶማቲካሊ ኩሉ ተኣሳሲሩ ክሓልፍ ይኽእል ናብዚ ሓድሽ ሲስተም። ካልእ እቲ ኒው ካመር ምስ ዝመጽእ፣ ሓደ ካብቲ ብልጫ ናይዚ ሲስተም እዚ ኦቶማቲካሊ እቲ ሲስተም ከም መንበር ገይሩ ክሓጽዮ ይኽእል እዩ። ምኽንያቱ እቲ ኢንፎርሜሽን ናይቲ ዝመጽእ ዘሎ መንበር ኩሉ ዲቴይል ስለ ዘለና ክሓጽዮ ይኽእል እዩ። ማኔጅመንት ምስ ዝውስኑ ነዚ ሰብ፣ ነዚ ኣባል፣ ዋላ እውን ከየኽፈልካ ሓድሽ ኒው ካመር ስለ ዝኾነ ንሓደ ዓመት እቲ ሲስተም ሲ ንኸምኡ ክቕበል ዝኽእል ነገራት እዩ፣ ዝተዳለወ ነገራት ማለት እዩ። እቲ ጂ ናምበር ምስ ዝረክብ እቲ ሰብ ብቐሊል ክረኽቦ ዝኽእል ኢንፎርሜሽን፣ ብዙሕ ፊቸርስ እዩ። ብዙሕ ፊቸርስ ናይቲ ኢካክ ትሰርሓሉ ዘላን ካልእ ተወሳኺ ነገራትን እውን ኢካክ ከም ሓሳብ ሃልይዋ እንተ ደኣ ከምዚ ዓይነት ሰርቪስስ ክህብ ደልየ ኣለኹ እንተ ደኣ ኢላ፣ እቲ ሲስተም ደፊኒትሊ ናይ ኢኮመርስ ዓይነት ከም ኤግዛምፕል ጃስት ከነምጽኦ ተኾይና፣ መንበር ናህና ሕጂ ዝኾነ ፕላትፎርም ትርኢ ኣብ ገለገለ ሃገራት ነቲ ናቶም ኮሚዩኒቲ ኣብቲ ናቶም ፕላትፎርም ገይሮም ዌብሳይት፣ ኖርማል ዌብሳይት እዩ፣ ነቲ ኮሚዩኒቲ ክጠቅም ዝኽእል ዝሽየጥ ነገራት ገለ ወይ ጨረታ ምውዳቕ ነገራት ገለ ከምዚ ዓይነት ሓሳባት እንተ ደኣ ኢካክ ኣለዋ ኮይኑ እቲ ሲስተም ኢዚሊ ኦፐን ማርኬት ክገብር ይኽእል እዩ። ጃስት ንስኻ ነቲ ኣባላት ናትካ ኦረዲ ምዝጉብ ስለ ዝኾነ ጥራሕ እቲ ዘድሊ ክራይቴርያስ ኣማሊእካ ነታ ፕላትፎርም ምፍታሕ ጥራሕ ማለት እያ። እቲ ናህና ኣባል ጥራሕ ዘይኮነ፣ ኢቭን ዘይናህና ኣባል እውን ኣባል ዘይኮነ ነቲ ዌብሳይት ናህና ኣትዩ ተፈላለየ ዓይነት ፊቸርስ ኣብቲ ዌብሳይት ክርኢ ይኽእል እዩ። ስለዚ ንስኻ ገለ ነገር ኣይድያ ምስ ዝህልወካ ኣፓርት ፍሮም ናትካ ኣባል ጥራሕ ዘይኮነ ኢቭን ካልኦት እውን ከተሳትፈሉ ትደሊ ኣብቲ ዌብሳይት ናትካ ጌርካ እውን ከተሳትፎም ትኽእል ኢኻ። ክሳብ ክንድዚ ርሕቀት ሲ ክኸይድ ይኽእል እዩ። ያ፣ ኤግዛክትሊ። ስለዚ ሲ ኣብዛ ትመጽእ ዘላ ናይ ስፖንሰርሺፕ ዕጫ ሲ በዚ ሓድሽ ሶፍትዌር ኢና ክንጥቀም ንብል ኣለና። ያ፣ እወ፣ ምኽንያቱ ኩሉ እቲ ስራሕ ተወዲኡ እንድዩ። ካልኣይ ስራሕ ናብ፣ እንተ ደኣ በዚ ናይ ቀደም ሲስተም ክንገብሮ ፈቲና ካልእ ስራሕ ምፍጣር ማለት እዩ። ምኽንያቱ እቲ ኩሉ ፕሮሰስ ዝግበር ኣብ ናይ ዕጫ ከም ትፈልጦ ብዙሕ ነገራት እዩ ዝስራሕ። እቲ ዝተዓወተ ሰብ ክፍለ ኣለዎ፣ ዌይቲንግ ሊስት ዘለዎ ክፍለ ኣለዎ። እቶም ዝተዓወቱ ሕጂ ምስ ስድራ ቤት፣ ክንደይ ስድራ ቤት እዩ፣ ክንደይ ሄድ እዩ ሓሊፉ ዘሎ፣ እዚታት ኩሉ ኣለካ። So which means ጽባሕ ንግሆ ነዚ ኩሉ ሓሊፉ ዘሎ በዚኣ ዕጫ እንተ ደኣ ኣብዛ ባብል ተገይራ ነዚ ኩሉ ኢንፎርሜሽን ሰለስተ ኣርባዕተ ተፈላለየ ሓሙሽተ ቴብልስ ዝኸውን እዩ ኣፌክትድ ኮይኑ ዘሎ ማለት እዩ። ስለዚ ንስኻ ነዚ ኢንፎርሜሽን እዚ ኤክስትራክት ጌርካ ናብዚ ከም ሓድሽ ኣእቲኻ ካልኣይ ክትሰርሕ እቲ ስራሕ ካልኣይ ምስራሕ ማለት ስለ ዝኾነ፣ እቲ ዝበለጸ እቲ the best practice እኑ እዛ ሲስተም እዚኣ ሙሉእ ብሙሉእ ኣክሰፕት ኮይና በዞም ኢንተርናል ተወዲኣ ናብ ህዝቢ ምስ ሰገረት፣ then እቲ ፕሮሰስ ኣብዚ ምስ ዝኸውን ዕዉት እዩ። ሓደ ካብቲ ፍሉይ ዝገብሮ ካብቲ ናይ ባብል እንተ ደኣ ርኢና፣ ኦፍ ኮርስ ባብል ስፐሲፊካሊ ንዑ እያ ተሰሪሓ። ከመይ ጌርካ ዕጫ ትገብር፣ ቲኬት መጀመርያ ክሪኤት ይገብሩ፣ then ራንደም ካብተን ቲኬት ትመርጽ ማለት እዩ ፕሮሰስ። ኣብዚ ኦረዲ እቲ ነፍሲ ወከፍ ሰብ ሓሊፉ ዘሎ ሕጹይ እዩ። You don't need to create ticket ምምራጽ፣ ክሪኤት ምግባር ኣየድልየካን እዩ። It's not a traditional way. So in a modern way ተጠቂሙ እዩ እቲ ራንደማይዜሽን፣ in a modern way ተጠቂሙ ሰሌክት ገብር ማለት እዩ። ራንደም ሰሌክት ገብር። ሕጂ ንስኻ maybe as an audit, okay, I want to know how is the randomization ተሰሪሑ ዘሎ፣ ብኸመይ ራንደምሊ ሰሌክት ገይራታ ትብልነ ዘለኻ እንተ ደኣ ኢልካ፣ እታ ኮድ ኣላ ንባዕላ ወሲድካ ቸክ ክትገብረላ ትኽእል መንገዲ ማለት እዩ። እዚ ሞር ቴክኒካል ምዝደሊ። ስለዚ ኣካውንታቢሊቲ ስሙዝሊ ከም ዝኸይድ። ካልእ እቲ ዝዓበየ ፊቸር ኮይኑ ዝስምዓኒ ኣነ፣ ምኽንያቱ ቅድሚ ሕጂ ህዝብና ብምሉኡ ትራንስፓረንሲ ክህሉ ስለ ዝኽእል፣ እንተን ስፖንሰርሺፕ ዝተመዝገበ ድዩ ዘይተመዝገበ፣ as long as ኣክቲቭ ኣባል መንበር እዩ፣ መጽዩ ኣብቲ ላይቭ ክንገብር ከለና ዊትነስ ክገብር ክኽእል ኣለዎ። ስለዚ as an ኢካክ you have to provide እቲ ፋሲሊቲ ክትገብረሉ ክትክእል ኣለካ፣ ክትቀርብ ኣለካ። ባብል ነዚ ሳፖርት ስለ ዘይገብር you have to go third party ተጠቂምና ማለት እዩ። ዙም ጌርና ነቲ ህዝብና ላይቭ ነርእዮ ነርና ማለት እዩ። You don't need ዙም ማለት እየ። እቲ ዙም ንባዕሉ ነቲ ኣባል ናትካ፣ ኢቭን ናን ኣባል እውን እንተ ደኣ ሎጊን ገይሩ ክኣቱ እንተ ደኣ ተደልዩ እውን ክግብረካ ዝኽእል URL ኣሎ። ንዕኡ ሼር ጌርካ እቲ ኣባል ናትካ ዳይሬክትሊ እቲ ቅድሚ ሕጂ ናይ ግድን ዙም ፈቲሑ ዝሪኦ ዝነበረ ነገር ጠጠው ኢሉ ማለት እዩ። እዚ ኮስት ሸፊና ኣለና። እቲ ሽሕን ገለን ዋላ ገለ ንኸፍሎ ዝነበርና ናይ 3000 ዌቢናር፣ ምክንያቱ እቲ ዙም ኖርማል ዙም 100 እዩ፣ ልዕሊ 100 ኣየሕልፈካን እዩ። ስለዚ ናይ ዌቢናር ሳብስክሪፕሽን ክትገብር ኣለካ። ዌቢናር ከዓ ዝተፈላለየ ቁፅሪ ኣለዎም፣ 500፣ 1000፣ 1500፣ 3000። ንሕና ሕጂ እቲ ህዝብና ርኢና up to 3000 ንገብር ነርና ማለት እዩ። እቲ ህዝብና እውን ሕጂ ሞር በዝሕ ስለ ዘሎ፣ ልዕሊ 4000 በፅሕ ስለ ዘሎ፣ ኣጌን ዝያዳ ገንዘብ እውን ክሓትት እዩ ማለት እዩ ነታ ናይ ዙም። እዚኣ ሴቭ ጌርናያ እንተ ደኣ ናብዛ ሓዳሽ ሲስተም ተጠቂምና። ካልኣይ ፀገማት እውን ክህልዎ ክእል እዩ። ገሊኡ ሰብ እቲ ኣባላት ናህና ኣብ ዙም ኣትዩ ምናልባት ምስ ሓለፈ እቲ ግዜ ይሪኦ ሓደ ሓደ ግዜ። ኣብዚ ግን ኣብታ ዌብሳይት፣ ኣፕሊኬሽን ኣብ ሞባይሉ ፈቲሑ ናብታ ኣፕሊኬሽን ኣትዩ ሲ what's going on directly he can ክርኢ ይኽእል ማለት እዩ እቲ ህዝቢ። ልክዕ ከምቲ ኣብ ኦዱ ዝነበረ ማለት እዩ። ኮንግራጁሌሽንስ ትብል መሴጅ ኣውቶማቲካሊ ትኸዶ። እዚ ንምርግጋፅ እንድዩ፣ ግን እቲ ሲስተም ንባዕሉ እውን ከም ዝበልኩኻ ኦዲተብል እዩ። መን እዮም ተዓዊቶም ሲ ክቕየር ዘይክእል፣ ኢቨን እቲ ኣድሚኒስትሬተር ብድሕሪት ኣትዩ ክቕይሮ ዘይክእል ዓይነት ሲስተም እዩ። ስለዚ እታ ኮንግራጁሌሽን እውን ዊነር ምዃኑን ዌይቲንግ ሊስት ምዃኑን ሰግሪጌት ገይራ ትኸዶ ማለት እያ። ካልእ ከምቲ ዝሓተትካዮ እቲ ፊቸርስ ገለ ተፈላለየ ብዙሕ እንዲ እቲ ፊቸርስ። እቲ ሲስተም ናህና ዱፕሊኬት ዝበሃል ዌል ረስትሪክትድ እዩ። እዚ እቲ ፕሮፋይል እውን ክምዝገብ ተኮይኑ ገለ ከምቲ ዝበልኩኻ ሕጂ ገለ ካብቲ ነዊሕ ፀገማት ኣብቲ ዴታ ማይግሬሽን ከጋጥም ፀኒሑ ገለ ዝበልኩኻ፣ ገለ ገለ ነገራት ማንዴተሪ ክኸውን ዝግብኦ ኣብቲ ባብል ዘይነበረ ነይሩ። ከም date of birth for example፣ ID፣ ሓደ ሰብ ኣታች ክገብረልካ ተኮይኑ ID፣ ዝኾነ ይኹን ስእሊ እታ ሲስተም ሲ ነቲ ስእሊ ቫሊዴት ኣይትገብሮን ነይራ ባብል። እንታይ እዩ ስእሊ፣ ኤኒ ስእሊ እንተ ኣታች ጌርካላ it doesn't validate፣ ተቐቢላ ስእሊ ሂብኒ ኣሎ ሰብ እዚ ኢላ ከም ፕሮፋይል ናትካ ተቐምጦ ነይራ። ኣብዚ ባብል ግን no, it should be proper ID፣ ምክንያቱ እቲ ኮድ ነቲ ኣፕሎድ ዝኸውን ዘሎ ሲስተም ኤክስትራክት ገይራ እቲ ኢንፎርሜሽን ተንብቦ፣ ዴት ኦፍ በርዝ ተንብቦ። ሶ እስኻ እቲኻዮ ዘለኻ ምስቲ ሲስተም ምስቲ ID ኣፕሎድ ጌርካዮ ዘለኻ ማች ምስ ዘይገብር not yet valid ኢላ ክትሓተካ ማለት እዩ። ስለዚ ወላ እኳ ንዓኻ ተቐቢላካ ተመሰለካ፣ እቲ ቫሊዴሽን ግን ስቲል ብባክ ኦፊስ ክሮስ ቸክ ገይሮም ክርእይዎ እዮም ማለት እዩ። ሶ ንዓኻ ኮንታክት ገይሮም እዛ ነገር እዚኣ ምልኣያ። ሶ ብዙሕ ነገራት እዩ፣ ብዙሕ ፊቸርስ እዩ ኣትዩ ዘሎ። እቲ ህዝብና ክጠቕሞ ዝኽእል ተባሂሉ ማለት እዩ ዝኣተወ ፊቸርስ ኣሎ። At the same time ከዓ ማይግሬት ክትገብር ከለካ ዴታ ድዩ፣ ፅባሕ ንግሆ date of birth ኮር it's a very important key ክኣቱ ዘለዎ ኣብ ሲስተም እዩ። Otherwise ንስኻ you don't have any validate ክትገብሮ። ፅባሕ ንግሆ let's say ልዕሊ 60 ዝበፅሑ ከምዚ ዓይነት ሓለፋታት ክገብረሎም እደሊ ኣለኹ ኢሉ ምስ ዝውስን እቲ ቦርድ፣ I'm sorry, I don't have date of birth. I have to call each and every member, date of birth ናትኩም ሃቡኒ፣ ወይ ብድሕሪት ፈቲሐ ID ናቶም ኦኬ እንታይ ትብል ኣላ እታ date of birth ናቱ ክምዝግብ። It's tedious ስራሕ እዩ። ሕጂ ግን ፊልተር ጌርካ ንስኻ ነቲ ህዝቢ ቅድሚ ምእታው ናብቲ ሲስተም እንታይ እዩ እቲ ዘድሊ ሪኳየርመንትስ ርኢኻ ማንዴተሪ ዝኾነ ነገራት ትግድዶ ኣለኻ ማለት እዩ። ሶ ፅፉፍ ዝኾነ ዴታ ገና ካብ መጀመሪኡ እቲ ሲስተም ክኣቱ ከሎ ተእቱ ኣለኻ ማለት እዩ። ስለዚ እቲ ዘለዎ ፊቸርስ ሓደ ክልተ ኢልካ ዝግለፅ ዘይኮነ ዘይኮነ ዓብዪ ፊቸርስ እዩ ዝኣቱ ዘሎ። Yeah, definitely. ስለዚ ኣብ ተግባሩ የብፅሓ። ኣብ ተግባሩ የርእየና። ብዝበለፀ ከዓ እቲ ህዝብና ቀረባ እዋን ባዕሉ ብኣካል ፕራክቲካሊ ክሪኦ እዩ። ከምቲ ዝበልናዮ እውን ኣባላት እቲ ከምቲ ዘልመድዎም ማለት እዩ፣ ከመይ ገይሩ እዩ ዝሰርሕ እዚ ሲስተም፣ ሃው ቱ ኢሎም ዩቲዩብ ገይሮም ዴሞ ሰሪሖም ንህዝቢ ከቕርቡ ምዃኖም እውን ነረጋግጽ ማለት እዩ። ደጊመ ስለ ግዜኻ ብጣዕሚ የመስግን። የቐንየለይ ኣስመሮም።